سلام كبرات خاتلتي كندا وين ميازيا 28 نا مريچا كخوديوم إذا مريچا زخانه حدش مرحة كندا نخمرصن اتي زمرص مرحخه تعانت بوليسيتات زلو فلوتيو نحنا يرتاوان حتحتات تزنبرن زولن مالتيو قداماي حتونا ناي سرح عدليو كالاي حتونا خا اب نكندا زمت بروسس كمي كخونيو سالساي حتونا خا بزعبا افوردابيليتي مالتنا غزا خميلنا غز نخيل غزا خراي كبيرو ناي تمرت عدلات بفلاي حجز وهاب ن حدشتي إيميغرانتس كقصليو اذا زمت مراحي دبهال دلو ويون مارك كارني ويدما ناي بيير بولييف كابزي اتوم انت عند بوليسيتات زلو أنا يخزوات أنا ردنيو أبز حلفة بلوت أخو فيديو أنا كونسرفاتيف إلى فوت كبر مو فوت كبر نسخة تزاربكم نيا رجال قالوا نو أنا زوات أنا نفلتنا نسخات رأيت زول أمثالنا بو قبول دخلنا رأيتوي لو مجن قالت إسرائيل شو منتن ميازيا ده دخلتها مع التمالتي سوني نايمج أرشا فدرال إلكشن فاينال داي أبز مرج أزي كتساتفو كم زلكم نمنتاين انتاي ختي أقداسي زخونا نتبي انت عانت لوت إنا هرد نخلاب كندا عارخ ندي أخذ زامرج أزي أوساني زخونت زبل أرستي زولكم متجلهو سنة مكتال. With less than a week until Election Day, all major parties have now unveiled their full platforms. The Conservatives were the last to reveal their full costing, as a record number of Canadians have already cast their ballots. Jacqueline Wilson reports. 7.3 million Canadians cast their ballots in advance voting. That's a record and a 25% increase compared to the last election. But with the Conservatives just releasing their platform on Tuesday, that means they all voted without seeing... حراي بمجمرتا اب كندا اب ساعد كمرط زخولو ناي كونسرفاتيف بارتي بيير بولييف ناي ليبرال بارتي خا مارك كارني مالتيو مارك كارني اب زحلفه من مخانو قلصنا علينا انا انتخنا بساعات زي مبصعاتات ليبرال بارتي ناي مارك كارن مالتي مبصعاتات بيير بولييف ك انتايو بغندو جن مبصعاتهم كن راينا حطوتات كندا وين انتاي بساعات زي ات بغندو نزل لوط يزليوم زل مخنيات انتايو نمنتايوم نزل مرጫازي حدا خابتي وساني مرጫ ايلم زريو زلو كن نطبطات زغلصو ابتي ويب سايت ناي ليبرال بارتي اتي مجمرتا اب ناي ليبرال بارتي ناي مارك كارني بارتي مالتيو انتايا مبصعات اتو زلو كندا باب حدا غلصلكم كابز مبصعاتات نعخوم زماساسل وي نعخوم زبقا وي مس نابراخوم زمحيشلكم تدا خوينو إذن ليبرال بارتي مجمرتا سمعو دحركا أنا كونسرفاتيف بارتي كنغروكم بدحريو اتزولو كله عاسفيها قلتي مجمرتا كن مبصعانا ليبرال بارتي ليبرال بارتي زبال بحاجر بساعات زي إذا مريحنا تزولو مالتي جاستن ترودو ناي ليبرال بارتي مريحا نيرو برايم مينستر ناي كندا خوينو يقلقل نيرو قدمي زحالف أوارح كأم ريزاين جيرو ريزاين مسكبرة نعو تاكيو زمتا مارك كارني تمريصو ناي ليبرال بارتي ليبرال بارتي ناتوم ناي بينو مرጫ ገይሮም በ127 شح ድምጽ ናይ ሊበራል ፓርቲ አባላት ማለት ተመሪጹ ማርክ ካርኒ ፕራይም ሚኒስተር ናይ ካናዳ ኮይኑ ፕራይም ሚኒስተር ናይ ካናዳ ምስኮነ ኸ ኣብ ውሽጢ ወርሕ ዘይመለ ኢሌክሽን ጸዊዑ እዚ ኢሌክሽን እዚ ኸ ዘመርጫ ፌደራል ኢሌክሽን ይባሃል which means ሓድሽ ፕራይም ሚኒስተር ናይ ካናዳ ክምረጽ ሙሉእ ህዝቢ ካናዳ ድሳተፎ ዘሎ ምርጫ እዩ እዛ ምርጫ እዚኣ ኣብ لت إسرائيل شو منتن أبريل زاور حزيقة مالتي دحر خلتها معالتي سوني مالتي ناي مجرشة معالتي ناي مرج عدلة نزي عن اختصاصه فقط فلت أزلكم قدامي ناي ليبرال بارتي ما بتسعخ نقولكم حدا أب كابينت كم دذكر ولا بجزء ناي جاستن ترودو فرق إيدك أنستيو فرق إيدك تبعتي يجري يوزو محاضرون يروتي كابينت أب ساعد زخاب እንደገና ሊበራል ፓርቲ ተራተ መሪጾም እቲ ጀንደር ባላንስ ካቢኔት እቲ ካቢኔት ፍርቆ ደቅ እንስትዮ ፍርቆ ደቅ ተባዓትዮ ገሮም ከም ማሕድሮም ካነቢ መጻዓዛቱ እቲ ቻይልድ ቤኔፊት ዝበሃል ኒው ካናዳ ቻይልድ ቤኔፊት ማለት ሓደ ቆልዓ እንተ ኣብ ካናዳ ተወሊዱ ወይ ኣብ ካናዳ መጽዩ እንተ ዳኣቲ ቁኑዕ ወራዓውትሎ ሓገዝ ተዋሂብሉ ዝወሃብ ኣሎ ቻይልድ ቤኔፊት እቲ ቤኔፊት ካን እቲ ቆልዓ ዝወሃብ ኮይኑ ኩላትኩም ፋሚሊ ዘለኩም ትፈልጡኩም ኣብ ሰዓት እዚ ሊበራል ፓርቲ እንተራተ መሪጾም እቲ ቻይልድ ቤኔፊት ክውስኹሉ እዮም ስለዚህ እንተ ዳ ቆልዑ ለኹም ኮይኖም እቲ እዝን ተሕዳ ኣዝዩ ደገድሰኩም ኮይኑ ኣብ ቻይልድ ቤኔፊት ጻይትኩም ክትሪዎ ትኽእሉ ኢኹም ስለዚህ ኣብ ቻይልድ ቤኔፊት ወስኽና ክንህቢና እዮም ዝብሉ ዘለዉ ሳልሳይ መብጽዖም lower tax for middle class እቶም ኣብ ማእከላይ ደረጃ ኣለዉ ዝበሃሉ ስድራቤታት
تحد زبالة تاكس قفل مخانو انتهي لهم قلت أمني رمابزي 1% كقول المخانو انت رأو ميدل كلاس اللو إنكام بحزر زبالس $900 سيف تقبر ماتي كاتنات كتاكسس whatever تخفلو زنبر كات بزولو وقت يلو فدرالن بروفينشال نزبهال تاكس هالو بزولو وقت يلو جن انت رأى ناي ماركار نخوينو تمريتو $900 توسخي سيف تقبريها كابتا أطوزر لها تاكس مالتي انت رأى أخلو خابل عالكوا بير بوليفكا شحن شو متميتن يلو نيرو زيادة lower tax for middle class الوازلوي نتوم 1% زبهالو خا increase tax for the wealthy ستوم هافتامات زبهالو more زبازح tax كم تخفلو كقبرو مي إزبل زلو السيستم قد كسرحني شو عنا هنريو بزعبا pan Canadian plan for pricing carbon pollution أب ساعد زي carbon tax زبهال كنمحجب كندا نخفل نيرنا نزو carbon tax نبوزو حزب كندا أزاريبهم نك أكات عن كوين خانر نيرنا بزم خنيات غاز كرمي ورحة تاريخ موس غاز كوبر نيرو كاربون تاكس عليهم استبهالجن غاز قديلو سلازي كقدلوهم زليو قديلومو نزم مريج أخ كار ماتيو عليهم خبلوكم حجي كاب حقي حقوقون جن كاربون تاكس زيرو جيرو مولو كالعلوديوم بالحريو كمول صوديوم عين فلتنينا دخلنا نفس ساعات زي كاربون تاكس زيرو يزولو لازم أو ديلو مولو مالتي قال خابتي أقداسي زبلوه خاب زعبا ناي ساينس بروغرامات كجبرو مخانهم كمون expansion and protection of rogue national parks أب كندا بزح national park يزولو إذا قلنا أنا أزياء أقداسي كنا أنتو كنت أقداس returned OAS eligibility to 65 لعلي سوسان حاموشين عامد زخونو كنداويان all the age security دبهالا guarantee income انت لعلي سوسان حاموشين عامد كونكا زوهابك حاجة زالو all the age security بعد ميخاز مسكا انت رأتسرح نيركا زوهابك هالو ازي بزحايا لخو صولو مخانو مقليتو هنساتات زخون توسحا جنزب باجتن كسلعو مخانو بقلل زبالة فاميليتات ويترنا فسترابيتات كخون مخانون منقدتات زحات أرك الرحول زغلو كفتر مخانم إذا كان مستا ناي ليبرال بارتي ويدي ما منجس كان راب ساعات زي أو توزل الحاجات هذا اللو سوخا أبي ميجريشن إتو قطرتات كاب إيميجريشن سيستم حما على خاب سبحال نخعري وخبلو بزح لو تاتم جرام زخاتي قطرتات أو ديلو ما يرام كندز قطرنا أب كندا كانوا تندلي لعلى زقطر مثلا كيكون مقبال جروب 5 تطوع بلوم بزح بروسيسات تطوع بلوم إذا خاطر قصري نمقط صار مالتي هجي أتعقد تحطون على نيرتاوان بقول تسألونا أنت بزعبا كوداي بروسيسيا أبزي ليبرال بارتي بزعبا بروسيس أنتي يجيب زلوا أبز حلفة مارك كارني إذا ناي ليبرال مراحي مالتي أبز جبروا انترفيو أبزي ساعات زي زلوا ناي immigration system تبقى كم زي سرح زلوا بقلت يتزاري بنيرو أبز أوان زخاء أبقرب أوان أبز جبرك على متأيق أبايتي كسب زسفاف حمالة أتي new building homes حدش جزاوتي كهنت على أتي درجة ناي قطري أتاوي نحد القطرات سبدأ أتزولو أنت الجزاء خرك بديك على خوينو housing خرك بديك على خوينو خونايك الناس لازم مجمرتا كمتي ناي مرج على ليبرال كسب زكايد بقندو جزاء housing كسب لصرحو أتي زولو immigration كم دلو دو قبلو مهانو لك عزاز الله بساعات زيها كم دلو تأخذ قصة الكسب حدش هنسع ناي جزاء زقبرو جن أبز حج ساعات زي بزح شوتات ناي مقبال سنيات تاب كندا زسامعيو عمود أتاخد مدى بتايلهم أزيز قبرو زولو بقندو ناتي ناي immigration stabilize نمقبار ويمرققا حدا لوتات نمقبار قال أي عمتاوي مقبال ناي قومتي نبرتي اتهم PR زقبولو زولو وي انتايلهم قلتو annual PR admission for permanent residents. So permanent resident خينو ماب كندا زاتو زولو اب كندا اتيوم سي كيتو شغور نخنوبرو بقندو خاتي ناي immigration شوتوتات immigration targetالو كندي immigrant يقبل زولو level plan housing plan بس نا immigration plan وندو غنيز خيد جزاتات كهنص انت دا تجميرو اخول دخونه جزا كهلو انت دا جميرو
ጎን ኻት ናይ ኢሚግሬሽን ክኽፈት ይኽጅምር እዩ ስለዚ ብቕዓት ክቕፅል እንተደኣ ኮይኑ ህንፀት ክካየድ ኣለዎ ዝብል ርድኢት ሒዞም ድኾዱ ዘለዎ ስለዚ ናይ ሊበራል ፓርቲ እዛ ዘላ ናይ ኢሚግሬሽን ካፕ ኣብ ሰዓት እዚ ክሳብ 2027 ሓደ እዋን ገሊጹ ነይረ ካብ 450,000 ክንዲ ዝሽሕ እናገበርና እንዳበሉ ን3 ዓመት ዝኸይድ ፕሮግራም ኣውፅኦም ነይሮም ልክዕቲ ፕሮግራም ክቕፅል እዩ ክሳብ ህንፀት ገዛ እቲ ዝኣክል ገዛ ዝህነጽ ሕጂ ጎን ናይ ዝኻ ናይ ኮንሰርቫቲቭ ፓርቲ እንታይ ዝብል ርድኢት እዩ ዘለዎም ኣብ ኢሚግሬሽን ክንርኢ ኣለና ብቐንዱ ኣገዳሲ ዝኾነ ስለዝኾነ እዚ ብናይ ኢሚግሬሽን ድጅምሮ ኣለኹ እምበር ብዙሕ ኣሎ ናይ ስራሕ ዕድል ናይ ኦፖርቹኒቲ ናይ ትምህርቲ ድዩ ከምኡውን ሓገዛት ንህዝቢ ዝወሃብ ናይ ቻይልድ ቤነፊት ከምኡውን ኤቭሪቲንግ ከም ኣርእስቲ ኮይኑ ክለዓል ተኮይኑ ብቐንዱ ንሓታሓቶ እንታይ እታ ናይ ኢሚግሬሽን ትብል ጉዳይ ስለዚ ኮንሰርቫቲቭ ፓርቲ ኣብ ጥሪ 2024 ፒየር ፖሊየቭ ብዛዕባ ኢሚግሬሽን ዝሃቦ ሓበሬታ ነይሩ ኣብዚ ኸ እንታይ ኢሉ ነይሩ ብቐንዱ መጠን ኢሚግሬሽን ካናዳ ተቐበሎ ህዝቢ ልክዕ ምስ ህንፀት ገዛ ጎኒ ዝተኣሳሰረ እዩ ኣብ ዝተፈላለዩ እዋናት ከም ዝገለጾ ኸ ንሱ እንተደኣ ፕራይም ሚኒስተር ኮይኑ ኢሚግሬሽን ኣብ ቁፅፅር ከም ደእትዎ ወይ ድማ እዚ ዝኸይድ ዘሎ ስቕልካ ብዝኾነ መንገዲ ናብ ካናዳ ዝኣቱ ዘሎ ኣብ ቁፅፅር ክኣቱ ከም ዘሎ ወይ ከም ደጉድሉ እዩ ዝዛረብ ነይሩ ብልክዕ ከምቲ ማርካርን ዝበሎ ተመሳሳሊ ዝኾነ ሓሳብ ይደለዎም ግን ብመጠን ኮንሰርቫቲቭ ፓርቲ እዚ ኸ ናይ ፒየር ፖሊየቭ ፓርቲ ማለት እዩ ፒአር ዝበሃል ወይ ፐርማነንት ሬዚደንት ወይ ናብ ካናዳ ዝኣቱ ፐርማነንት ኢሚግራንት ዝበሃል ልክዕ ከምቲ ሃርፐር ጋቨርንመንት ማለት ቅድሚ ሊበራል ፓርቲ ምምራጾም ሃርፐር ፕራይም ሚኒስተር ኮሎ ማለት ቅድሚ 10 ዓመት ስቲፈን ሃርፐር ካብ 2006 ክሳብ 2015 ፕራይም ሚኒስተር ነይሩ ኣብዚ ኸ ናይ ካናዳ ፐርማነንት ኢሚግሬሽን ሌቨል ካብ ክንደይ ነይሩ ካብ 240,000 ክሳብ 285,000 ነይሩ ኣብቲ ሽዑ ሰዓት ግን ዋላ እኳ እቲ ናምበር ውሕድ እንተነበረ ኣብ ቁፅፅር ዘእተዎ ቁፅሪ ነይሩ ስለዚ እቶም ኣብ ካናዳ ዝኣትዉ ስደተኛታት ሓደሽቲ ፐርማነንት ሬዚደንት ዝበሃል ደለዉ እንተዳ ኣትዮም ሰትል ክገብሩ ዘይክእሉ ወይ ብቐሊሉ ገዛ ረኺቦም ስራሕ ረኺቦም ናብሮኦም ከመሓይሹ ዘይክእሉ ኮይኖም ስቕልና ሞር ተምፃና ትርጉም የብሉን ስለዚ ህንፀት ገዛ ብብዝሒ ገዛ ሃኒፅና እቲ ኢሚግሬሽን ከዓ ብቁፅፅር ዘለዎ እቲ ናምበር ንእትወስ ልክዕ ምስቲ ገዛ ዳሃነፅና ዝተኣሳሰር ጎኒ ክኸውን ኣለዎ ዝብል ርድኢት ዘለዎም ሶ እቲ ፕላን እንታይ እዩ ህዝቢ ፖፑሌሽን ግሮ ክገብር ከሎ ልክዕ ምስቲ ናይ ገዛ ንሰርሖ ዘለና ተኣሳሰረ ገዛ ብዙሕ ክንሃንፅ ኣለና ናይ ስራሕ ዕድላት ክንፈጥር ኣለና ከምኡውን ናይ ሄልዝ ኬር ኣክሰሲቢሊቲ ሕክምና ኤመርጀንሲ ኣብ ካናዳ እንተደኣ ኸድኩም ኣብዚ ዓዲ ዘለኹም ክትኣምኑ ትኽእሉን ኢኹም ኣብዚ ዓዲ ዘለኹም ግን ሕክምና ኤመርጀንሲ እንተደኣ ኸድካ ክሳብ ኤመርጀንሲ ኣትዮም ቸክ ዝገብሩኻ 7 ሰዓት ወይ ታይም ኣሎ ኣብ ኮመንት መልሱለይ ሓቂ ሓሶት እንተው ሓደ 7 ሰዓት ኣሎ ይብላ ኣለኹ ኣነ ሓቂ ሓሶት ኣብ ኮመንት መልሱለይ ኣብዚ ዘለኹም ክትኣምኑ ትኽእሉን ኢኹም ምክንያቱ በበይን ርድኢት ክህልወና ክእል ብዛዕባ ካናዳ ኣብ ካናዳ ዘለኹም ግን እዚ ሓቂ ሓሶት ኢመርጀንሲ ምስ ከድካ እንተው ሓደ 7 ሰዓት ትፅበ ክሳብ ኦኬ እንታይ እዩ ኢሎም ድሪኻ እቲ ዌይት ታይም ወይስናሓልና ግን ነዚ ክዕረኸም ደለዎ እቲ ሄልዝ ኬር ሲስተም ክዕረኸም ደለዎ ካብዚ ከ ወፃና ናይ ሊበራል ፓርቲ ኣብ ቴምፖራሪ ካናዳስ ቴምፖራሪ ሬዚደንት ድበሃሉ ኣለዉ እዞም ቴምፖራሪ ሬዚደንት እንታዮም ብትምህርቲ ምኽንያት ድዮም ብስራሕ ምኽንያት ድዮም ንካናዳ ይመፁ ኣብ ካናዳ መፅዮም ስራሕ ይሓቱ ስራሕ ይረኽቡ ወይ ትምህርቲ ይኣትዉ ትምህርቲ ምስ ተምሃሩ እንታይ ዝብል ሽም ይወሃቦም ፖስት ግራጁዌሽን ወርክ ፐርሚት ትምህርቲ ይመሃሩ እሞ ግራጁዌት ምስ ገበሩ ወርክ ፐርሚት ፍቃድ ናይ ስራሕ ይወሃቦም በዚ ናይ ፍቃድ ስራሕ ምስ ተወሃቦም ግን መንገዲ ፈጢሮም ፒአር ከም ዝሕዙ ይገብሩ ፒአር ማለት ፐርማነንት ሬዚደንት ናይ ካናዳ ይኸውን እዚ መንገዲ ዝብዝሕ ዝጥቀሙሉ ከዓ ካብ ህንዲ ዝመፁ ተምሃሮ ገሊኦም ንሕና በዚ መንገዲ ንመፅና ብትምህርቲ ኢልና ንመፅስ ውሕዳት እዮም ኣለዉ ብትምህርቲ ኢሎም ዝመፁ ካብ ዝተፈላለዩ ዓድታት ንሕና ግን ውሕዳት ኢና እንተኾነ ግን በዚ ናምበር ዝመፁ ብዝሒ ነሲስተም እዚ ብዙሕ ፍሮድ ገይሮም ዝብል ዘረባ ኣሎ እቲ ዌብሳይት ሊንክ ክገብረልኩም እየ በዚ ምክንያት እዚ ኣብ ግዜ ጃስትን ትሩዶ ማለት እዩ ማርክ ሚለር ኮሎ
ማርክ ሚለር ኮሎ ናይ ኢሚግሬሽን ሚኒስተር ዝሃቡ ሓበሬታ ኮነጉድሎ ለና ኢሎም ነይሮም ካብ ኣብ 2015 ክሳብ 2026 እንተ በዝሐስ 150,000 ኮነጉድሊና ኢሎም ነይሮም ካብቲ ሰሊዖም ዝነበሩ ቁጽሪ ማለት እዩ ብሚሊዮናት እዮም ሰሊዖም ነይሮም እንተኾነ ግን ናብ 150,000 ኮነጉድሊና ኢሎም ነይሮም ናይ ኮንሰርቫቲቭ ፓርቲ ግን ፒየር ፖሊየቭ እንታይ ድብል ዘሎ እቲ ሌበር ማርኬት ኢምፓክት አሰስመንት እቲ ማርኬት እቲ ህዝቢ ዘድልዮ ቦታ ኣሎ ሓደ እቲ ኣብዛ ዓዲ ዝሰርሐ ዝተማሃረ ኣብዛ ዓዲ ወዲ ካናዳዊ ዝበሃል ወይ ኣብዛ ዓበየ ወይ ገለ ናይ ስራሕ ዕድል ክረክብ ኣይከኣለን ምክንያቱ እቲ ዝመጽእ ቴምፖራሪ ወርከር ዝበሃል ነቲ ካናዳዊ ኣውጪዎ ዝብል ዘረባ ኣለዎ ንሕና ስራሕ ሲኢና ዝብል ብዙሕ ጥርዓና ኣሎ ስለዚ እዚ fraudulent activities ዝበሃል ወይ ድማ ዘይሕጋዊ መንገድታት ዝበሃል completely system ኣቲርና ክንሕዘና ዝብል መንገዲ ኣለዎም ናይ ኮንሰርቫቲቭ ፓርቲ ስለዚ ዝኾነ ወረቐት ተጠንቂና ክንሕልዎ ከም ዘለናን እቲ ናይ ስራሕ ዕድላት ከዓ እቲ ሌበር ማርኬት ናይ ናኣሽቱ ቢዝነሳት ታይት ዝኾነ ቁጽር ክንገብረሉ ኢና ብፍላይ ከዓ እዞም ኢንተርናሽናል ስቱደንት ኢሎም ዝመጹ እንተዳ ስቱደንት ፐርሚት እንደገና ክሕድሱ ኮይኖም ኣብ እንዳ ፖሊስ ኣፕላይ ገብሩ ከም ዘለዎም እቲ ወረቐቶም ብጽኑዕ ክርአ ምዃኑ እዩ ዝሓትት ብሕጽር ዝበለ ግን ኣብ ሞንጎ ሊበራል ፓርቲን ኣብ ሞንጎ ኮንሰርቫቲቭ ፓርቲን ክልቲኦም እዚ ናይ ኢኮኖሚክ ማይግሬሽን ዝበሃል ስደተኛ ካብ ካልእ ዓዲ መጽኡ ኣብ ካናዳ መጽኡ ንካናዳ ዘለዎ ኣወንታዊ ኢፌክት ማለት ጽልዋ ብኣወንታዊ እዮም ዝሪእዎ ካናዳ ዋሕድ ሰብ ኣለዋ ዓቢ ዝኾነ መሬት ኣለዋ እንተኾነ ግን እቲ ኢሚግሬሽን ካብ ቁጽር ስለ ዝወፀየ እምበር ኢሚግሬሽን ሕማቕ ኣይኮነን ዝብል ርድኢት እዩ ዘለዎም ተቐባልነት ኣለዎም ስደተኛ ክመጽእ ይደልዮም እንተኾነ ግን ብኸመይ መንገድን ቁጽጽር ዘለዎ ክኾን ከም ዘለዎን እዮም ዝብሉ ካብዚኣ ብሕጽር ዝበለ ክንርዳእ ኮይና ብዛዕባ እታ ኢኮኖሚክ ማይግሬሽን ብዛዕባ ዕቑባ ሓተቲ ወይ ድማ ኣሳይለም ሲከርስ ዝበሃል ከኣሎ እዞም ኣሳይለም ሲከርስ ዝበሃሉ ሕጂ ማርክ ካርኒ ናይ ሊበራል ፓርቲ መራሒ ብቐንዱ እዞም ካብ ኣሜሪካ መጽኦም ኣብ ካናዳ ዕቑባ ዝሓቱ ዘለዉ ከም ቅቡል ከም ዘይኮነ እዚ ክብል ከሎ እንታይ እዩ ሴፍ ካንትሪ ኣሜሪካ ስለዚ ካብ ኣሜሪካ መጽና ኣብ ዕቑባ ክሓቱ ከለዉ ካናዳን ኣሜሪካን ጥምረት ገይረን ክሰርሓ እዩ ዘለዎን እምበር ካብኡ ተሰዲዶም ናብዚ ክመፁ መሊሶም ነዚ ናይ ካናዳ ደሎ ፀቕጢ ተወሳኺ ፀቕጢ ኢሚግሬሽን ፀቕጢ ክኾንዎ ቅቡል ከም ዘይኮነ ይዛረብ እንተኾነ ግን ኮንሰርቫቲቭ ፓርቲ ኣብ ብዛዕባ ኮንሰርቫቲቭ ፓርቲ ክንዛረብ ከኾና ኣብ ዝሓለፈ ዓመታት እዞም ንካናዳ ከኣቱ ከለዉ ሓስዮም ወይ ብሓሶት ምኽንያት ንካናዳ ናይ ዕቑባ መንገዲ ዝሓቱ ዘለዉ ቅቡል ከም ዘይኮነ ሓሲኻ ንካናዳ መፂኻ ዕቑባ ክትሓትት ቅቡል ከም ዘይኮነ እንተኾነ ግን ካብ ሕጂ ንኒኦ ኣብ ካናዳ ዕቑባ ዝሓቱ እንተደኣ ኣለዉ እዞም ኣሳይለም ሲከርስ ምፅእ ድበለ ቀልጢፍናቲ እቲ ፕሮሰስ ከነሳልጦን ዝቐልጠፈ መልሲ ክንቦምን ምክንያቱ ካብ እቲ ናይ ቀደም ፋይል ክትርኢ ድመፅእ እና መለስካ ላስት ኢን ፈርስት ኣውት ዝብል ማለት እዩ ዝመፀ ቀልጢፍካ ተሳልጠሉ እቲ ናይ ቀደም እናሳለጥካስ ኦልሬዲ ከዓ ነቲ ዝመፀ ከዓ ኣስልጥ እንዳበልካ እቲ ሲስተም ሓድሽን ናይ ቀደምን ብሓንሳ እናሳለጥካ ቀልጢፍካ ክትስልጦ ከም ዘለካ ዝብል ርድኢት እዩ ዘለዎ ብቐንዱ ከዓ ኮንሰርቫቲቭ ፓርቲ ትራክ ምግባር ዝኾነ ሰብ ኣብ ካናዳ ብዘይሕጋዊ ፀንሕ ተሎ እቲ ቁፅሩናቱ ትራክ ምግባር ምቁፅፃር ብቐንዱ መን ኣትዩ መን ወፂኡ ምቁፅፃር ከድልየና እዩ ብዕቱብ ዝኾነ ምቁፅፃር ምክንያቱ ነዚ ኢሚግሬሽን ሲስተም ብቐንዱ ፃዕቂ ዝፈጥረሉ ዘሎ ምቁፅፃር ስለዘየለ እዩ ሓራይ ብቐንዱ ካብዚ ከይወፃና ከዓ leveraging digital tools to reduce processing time and eliminate backlogs ብቐንዲ ነዚ ፕሮሰስ ዝድናብዮ እንታይ ይመስለኩም ፋይል ሰ ዝኾነ ወረቓቕቲ ሕጂ ብዲጂታል ኣፕላይ ግበር ብልካዮም ገለገለ ግን ብፋይል ኣሎ ስለዚ ዳስ ዋይ ባክሎግ ይፈጥር ኣው ይፅዓን ገለ ይጠፍእ ገለ ትፈልጥኹም ፕሮሰስ ከም ድሓሰብካ ኣይኮነን ድሓልፍና ባዕልና ንፈልጦ ደለኹም ጋር ኢኹም ኣለኹም ስለዚ ኩሉ ብዲጂታል ክኸውን ሓደሽቲ ወላ መንገድታት ፈጢርናስ እቲ ሰርቪስ ስሉጥን ጽፉፍን ክኸውን ከም ዘለዎ ካልኣይ ኣብ ሞንጎ ፌደራል ፕሮቪንሻል ቴሪቶሪያል ኣውቶሪቲስ ኣብዚ ጽዑቕ ዝኾነ ስራሕ ክህሉ ሓድሕዳዊ ርክብ ክህሉን እቲ ሓበሬታ ክለዋወጡን እቲ ሲስተም ከዓ ስሙዝ ዝኾነ ንጹር ዝኾነ ክኸውን ማለት እዩ ብዛዕባ ኪቤክ ግን ኪቤክ
ناتهم فرنش قام قالهم ناتهم بحل اللهم ناتهم جن بعلهم كقاطعورهم مهانو anyway بزعبا كيبك نزار بين خلنا مناتو كيبك ناتهم زخونه فليز بلا اكايدان سلطن يزولهم قام فرنش نا كيبك تاريخهم فرنش يم زاربو فرانكوفونس كاي بحالو دارغا حدا وان كدفليو ندليم سوز نبرو اب ساعه زي اتناتهم ايميغريشن زواصهم بعالم يم زقبلو كم درشت في كندا يكون كيبك ناتهم فليز بلا نا ايميغريشن بلان يزولوا بهتر زبالة أمونغو conservative party أمونغو liberal party بزعبا immigration زلهم idea نزي قتيلة كم تعلكم دليل زلهم سبب نايزن كلت مرحتي زبحال مالتي ناي conservative party ناي liberal party من يخمرت أتي حدش زمرت مرحقة مس دونالد ترامب انت عن زخون ركب يخلوه زبل حتى يخون إذا قدم زغلو لكم انت عند بوليستات اللومي ناي بيير بولييف بحجون قلت لكم عندنا معناته بناي ماركارين هنقلت نحنا ازي فدرال إلكشن مجمرتا ان 4 عامات ان حدش برايم مينستر نمرات يخون حنا خبزي كنفوتو زلنا ليبرال بارتيز بحال از بساعات زي ما راح زلو ماتي ناي مارك كارني وي ليبرال بارتي مريحنت لعلي 10 عامات اني كان مريحوا قدميو conservative party مريحهم نيروم سلازي conservative party اب مريحنت كاب زي موصو دارغا 10 عامات كيرومالو سلازي ازو كله بوليستات اب كندا زلو بساعات زي بوليستات ناي ليبرال بارتي ازو كله زلو كونتات اب كندا حد خابت مغنياتات اوف كورس زلو انفليشن كنبل نخل ولا كونتات ناي عالم مولو ولا كوفيد كله كنبل نخل استفالي مغنياتات كلنا نخلي تخونه كن ازو كله كونتات نحلف من اب حلافنت نيرو انترالنا ليبرال بارتي نيرو بس مهنيات خازنا حجي election ازي وسانن بزح اغالبو ناي ملا حاجرات سحيبو زلو بفلاي ببزح كندا نزي مرج ازي ساتفلو ميازيا 10 شومونتن زمرج ازي السخومون يرتراوان ازوم كندان سيتزن حسكم زلوكم كيركم فوت كتقبرو بتحتنا يصوع له خانه حجي بزعبا مرج ازي انيشتي حبيت اخبركم ده زلوه نابتي مرجع مسكوركم ن بيير بولييف ويدما ماركارني كونكم كتريوهم شاشماتهم يكون نحكم انت هم كتريو نعوم ريبريزنت زغبر نعوم وكيل ناتهم ممبر اوف بارلمنت كون زخيل ناي ابال ناتهم وي ناي كونسرفاتيف بارتي نابنت سيد احمد زبال ناي البرتا ناي كونسرفاتيف بارتي ابال الله ناي ليبرال بارتي خالي ابال الله نعوم يخات مرز ماركارن تيليخا ناي ليبرال بارتي مراحي شموريخا تصحفا ماتي تغيد بالت بوكس بوخا اتا بالت بوكس تخفتا وي بتليفونا تناولد كرياخم بتليفون غير مني خا فوت تقبر بلوخا تساعات مرص لخا زلخا سريخا يالخا ديخا بلوخا حجي كونسرفاتيف بارتي كستو ليبرال بارتي كستو زبلالو دن كابو ريخا امبيبكا ابتا بيبر تصحف تساعات مرص لخا زلخا صحفكا اوكي كيركي خاط تصحفو غارلو تشفنه بوتالو ابا هيدكا صحفكا عاصفكا سيلجيركا خالاي እንደገና ስታይት በቃ envelope ቡስጣት በቃ አብታ ቡስጣት እትዋ እንደገና ተዓጽፋ ኬድካ ሽዑ አላ ቦክስ አባተ እትዋ ኮሚቴ ምርጫ ብዙኾነ ግን አሁን መስኮልኩም ፒየር ፖሊየቭ ወይ ማርካርዲ ሽማይኩም ኩትሪዩ ወይ ኮንሰርቫቲቭ ፓርቲ ወይ ድማ ሊበራል ፓርቲ ይኹም ኩትሪዩ ናቶም ሪፕሬዘንት ጎ ንዖም ወኪሎም ዘለው አሽማት ኩትሪዩም ንዖም ይኹም ትመርጹ ዳይሬክትሊ እዚና ዴልና ይኹም ካንትብል ናቶም አባላት ምሽ ትመርጽ በብዝሕ አባላት ዝተመርጹሉ ፓርቲ ሽዑ مريحنات يحس مارك كارني ود سوسة عمتيو ناي بانك اوف انجلاند غافرنر نيرو عندنا خا مس بروكفيلد اسيتس كم chairman كوين هاي سرح نيرو سلازي حدا خافتهم اب عالمنا صلوا زلوم انفسترز يو اب كندا حدا خافتهم حفتام زخونه انفسترز يو ابز حلفه زنبره ديبيت ويا بتقطع بزحتات حتو نيروم قند خاطر زحتو زنبر حتو انتي نيرو اتناتكا اسيتس وي دما تخلوناتكا وانين ديكلير غبور اذن وانين علن اذن اتو يلقاس ار اي ان نايلومو كساب حجي اذن يتناتي نبرت كبل ايغلصون مات بوليتيكا كل غزي ازي يكتب له خبيدي مات بزح ازي تصليمي صعدا كتب لا يتخلنا غري اريا دبحالالو فرقوناتي ازي خفو يزحما كتب لا يتخلنها نناتهم صبقون نناتهم استعلوهم جبقتا عيريكم ني ايبلن استفالي ملسي هبو
ግን ኣየርኣየናን ብሓፂሩ ትዝበሎ ብሕፅር ኣይብለኽ ነግረኩም ናይ ሰሰስተ ደቂቕ ዘረባ እዩ ግን ኣየርኣየን እቲ ናቱ ኣሴት እንታይ ዓይነት ዋኒና ኣለዎ ኣበይ ዋኒኑ እንታይ ሓላፍነት ኣለዎ ኩሉ ሙሉ ኣየርኣየን ግን ድበዝሕ ግዜ ማርክ ካርኒ እንታይ ድብል ኣነ ሓድሽ እየ ንፖለቲካ እዩ ዝብል ንፖለቲካ ሓድሽ እያ ፖለቲከኛ ኮይና ኣይፈልጥን እየ እንተኾነ ግን ኣብ ምሕደራ ግን ዓብ ተራ ተፃዊተ ነይራ ኣብ 2008 ኣብ ዝነበረ ክራይሲስ ኣብ ዓለም ዘጋጠመ ክራይሲስ ሪሴሽን ዓብ ዝተዋፅኦ ገይሩ ነይሩ ብካናዳ ሓደ ካብቶም ዓብ ተራ ተፃዊቶም ዝበሃሉ ወይ ድማ ሰሪሖም ዝበሃሉ ሰባት ኢኻ ፅቡቅ እዚ ናይ ኮንሰርቫቲቭ ፓርቲ መራሒ ከዓ ፒየር ፖሊየቭ ካብ 2022 እዩ ናይ ኮንሰርቫቲቭ ፓርቲ መራሒ ኮይኑ ተመሪጹ ማለት እዩ እዚ ፒየር ፖሊየቭ ካ ነፃ ዝኾነ ማርኬት ንምስራሕን ወይ ድማ እዚ ናይ ዎክ ዝብል ኣጀንዳ ካ ኣይድግፎን ብቐንዱ ካ እዚ ትናቱ ህቡብነት ቀንዲ ን ፒየር ፖሊየቭ ዝድግፎ ኣበይ ከባቢ እንተራልኩም ካ ኣነ ዋላ ክነግረኩም እኽእል ኣብ በዓል ኣልበርታ እዩ እዚ ንሕና ዘለና ከባቢ ዓዲ ነዳዲ ዓዲ ዘይቲ ዝኾነ ብጣዕሚ እዮም ዝፈትዎ ብሉ ስቴት ካ ይበሃሉ ወይ ድማ ብሉ ፕሮቪንስ ብቐንዱ ንሊበራል ፓርቲ ዝድግፉ ኣበዮም ትልኩም ንኻ በዓል ኦንታሪዮ ማለት እዩ በዓል ኦንታሪዮ ቶራኖ ገለ ዘለው ኣውዮም ብቐንዱ ዝድግፉ ሊበራል ፓርቲ ሶ ክትሪኢኹም ኣው ዘለው ሰብ መብዛሕትኦም እንታይ እዮም ድሉ ሊበራል ፓርቲና ንመርፅ እዮም ድብሉ ኣው ኻይ ዘይልከፍ ገዛ ኸራይ ትዝገርመኩም ግን ስቲል እሱ ኩሉ ግዜ መብዛሕት ግዜ ዝበዝሕ ሰብካ ኣበይ ቅመት ትልኩምኒ ኣብ በዓል ቶራንቶ ገለ ዝበዝሕ ደሎ ብመጠን ቁፅሪ ማለት እዩ ሓደ ካብቲ ፒየር ፖሊየቭ ዝጥቀመሉ ስሎገን ወይ ድማ ዝዛረቦ እንታይ እዩ መን እዩ ተዳልዩ ዘሎ ንለውጢ ድሕሪ 10 ዓመት ናይ ሊበራል ጋቨርንመንት ገዛ ኸራይ ወሲኹ ናብራ ኸፊኡ ኩሉ ካብ ቁፅር ወፃኢ ኮይኑ ኢሚግሬሽን ሲስተም ፋሒሉ ስለዚ መን ንለውጢ ድሉ ዝኾነ ለውጢ እንተራእትረሉ ይኾንኩም ንኮንሰርቫቲቭ ፓርቲ ምረፁ ክብል እዩ ዝስማዕ እዚ ኩሉ እዩ ዝለኩም ዘለኹ ቪድዮታት ሕፅር ኣቢለ ክቕርበልኩም እየ እንተኾነ ግን ብቐንዱ እቲ ሜይን ኣገዳሲ ዝበሃል መግለፂ ክበኩም ስለዘለኒ መጀመር እቲ ዝገርም መጀመርታ ጃስትን ትሩዶ ኣብ መሪሕነት ከሎ ምስ ፒየር ፖሊየቭ ሓደን ክልተን ክትዕገብሩ ከሎ ወይ ዲቤት ገብሩ ከሎ ብቐንዱ ክዕወት ምዃኑ ተነጊሩሉ ዝነበረ ፒየር ፖሊየቭ እዩ እንተኾነ ግን ጃስትን ትሩዶ ሪዛይን ምስ ገበረ ናይ ዶናልድ ትራምፕ ከዓ ምምፃእ ካናዳ መበል 51 ስቴት ክኮን እያ ምስ በለ ዓብዪ ክትዕል ዒሉ እዚ ከዓ ንካናዳዋን ናሽናሊዝም ኣብ መንጎም ኣልዒሉ ማለት ሃገረይ ክብሉ ጀሚሮም ምክንያቱ ዝመፀ ምፃእ ሃገርካ እዚ ዳስ ዋይ ከዓ ሃገሮም እቲ ናታ ልኡላውነት ክትንከፍ ምስ ረኣዩ መሊሶም ሓድነቶም ከርእዩ ጀሚሮም በዚ ከዓ እቲ ሊበራል ፓርቲ ተስዩ ዳስ ዋይ ሰብ ቀይሮም ሽዑ ማርክ ካርኒ ኣምፂኦሞ ሽዑ ሰብ ረሲዕዎ ጃስትን ትሩዶ እንታይ ይገብር ከነበረ ብጣዕሚ ፖፑላር ናቱ ህቡብነት ወሪዱ ነይሩ ዋላ ናተይ ቪድዮ ተሪኢኹሞ ማዕረ ክንደይ ከም ደይፈትዎ ደሎ ሰዓት እዚ ክብል ገሊፀልኩም ነይረ ሕጂ ነቱ ናቱ ድኽመት ሪኦም ንዑ ድኽመት ንምሽፋን ንዑ ኣውሪዶም ንማርክ ካርኒ ኣምፂኦሞ ኣብዚ ደረጃ እዚ ከዓ በፂሕና ኣለና ናይ ምርጫ እዋን ማለት ሓፂሩ ኣብ ሰዓት እዚ ሊበራል ፓርቲ 42% ሒዞም ኣለዉ ናይ ኮንሰርቫቲቭ ፓርቲ ከዓ 39% ሒዞም ኣለዉ ስለዚ ኣዝዩ ፀቢብ ናሮው ዝኾነ ፖል እዩ እዚ ፖል ማዕረ ክንደይ እመንን ኣይእመንን ኦፒኒየን ፖል እዩ ዝበሃል እሱ ከዓ እንታይ እዩ ርእቶታት ሰብ እንታይ ይብላ ኣሎ ማለት እዩ ሓቅር ይኮነን we don't know ምክንያቱ CBC ዝበሃል ዜና ናይ ካናዳ ብሮድካስቲንግ ሰርቪስ ተዛዓብየ ናይ ካናዳ ማለት እዩ ፒየር ፖሊየቭ ንዕኦም እንታይ ኢሎም እቲ ንዕኦም ዝውሃብ ገንዘብ ናይ መንግስቲ እዮም ድምወሉ ሕጂ ብመንግስቲ ኣብ ሰዓት ዝኻ መን ይመርሕ ደሎ ትልኩምኒ ናይ ሊበራል ፓርቲ መራሒ ዘሎ ስለዚ ዝኾነ እንዳ ዜና ኻ ብመንግስቲ ምወልቲ ኮይኑ ናይቲ መንግስቲ ኣጀንዳ እዩ ክዛረብ ሶ ኣብኡ ድበዝሕ ግዜ ደምፅዎ ዜና ማርክ ካርኒ በቃ ከምዚ ኣድሓኒ ምዃኑ ንለውጢ የምፅእ ምዃኑ ክኸውን እውን ይኽእል እዩ ቅድሚ ሕጂ መሪሑ ይፈልጥ ሶ ዊ ዶንት ኖ እንታይ ክኸውን ግን እሱኹም ምዃኑ ድዕወት ፖል በቃ ካናዳውያን ንማርክ ካርኒ ከም ኣድሓኒ ገይሮም ሪኦ ከም ደሎ ገይሮም እዮም ዝዛረቡ ንፒየር ፖሊየቭ ከዓ ጎዲሉ ከም ደሎ ናቱ ህቡብነት ይወርድ ከም ደሎ ገሊኦም ዝዛረቡ እቲ ፀገም ግን ፒየር ፖሊየቭ ንሲቢሲ ኮምፕሊትሊ ዲፋንድ ክገብሮም ኢሉ እቲ ገንዘብ ንዕኦም ድኸይድ $150 ሚሊዮን ናብኦም ዝኸይድ ዓመታዊ ኢማጂን $150 ሚሊዮን ሓደ ሰብ በካ ተሎሲ ብዛዕባ እንታይ ሰሰናይ ዲኻ ትዛረብ ዋላ እንታይ ኻ ትዛረብ ሰሰናይ ኻ ትዛረብ ሕማቕ ተገይሩሲ ማዕረይ ኻ ክትብል ምክንያቱ እሱ ድኸፍለካ ኣሎ እሱ መዋሊኻ ፒየር ፖሊየቭ ኣይክምወሉን እዮም ከም ሰቦም ኣድቨርታይዝ ገይሮም ገንዘቦም ከእቱ እዮም ድብል ማርክ ካርኒ ግን ኖ ንሲቢሲ ክምውሎም እዩ ድብል ዳስ ዋይ ከዓ ትሪእዎ ዜና ናይ ሲቢሲ ሕጂ ኩሉ ሰብ ከም ድሪኦ
ብዙሕ ቪው የብሎምን ግን ከዓ ባያስ ዝኾነ እዩ ናይ ማርካርኒ ፀብላልነት ዘርኢ ወይ ዓብላልነት ዘርኢ ብዙሕ ዜናታት እዮም ዝዝርግሑ ቀንዲ ካብቲ ሕቶታት ካናዳውያን ዝሓትዎ ዘለዉ ሓደ ናብራ ከቢሩ ጠቕላላ ካብ ቁፅር ወፃኢ ኮይኑ ካልኣይ ገዛ ክራይ ሰብ ክኽእሎ ኣይከኣለን ፈፂሙ እና ወሲኹ እቲ ደሞዝ ሰብ ከይወስኽ ገዛ ክራይ ግን ልዕልቲ ዌጅ ወሲኹ እሱዩ እቲ ቀንዲ ሕቶታት ናይ ሳልሳይ ደረጃ ሰሪዖሞ ዘለኹ እቲ ሄልዝ ኬር ማለት እዩ ነጊሮኩም ሕክምና ከይድካ ክንደይ ሰዓት ትፅበ እዚ ቀንዲቲ ሕቶታት ካናዳውያን ንምንታይ ሲ ካናዳዊ ሕክምና ሓሚሙ ሄልዝ ኬር እናኸፈለ ሰዓታት ድወስደሉ ሓራይ ሕጂ ኣብ ሞንጎ ፒየር ፖሊየቭ ኤን ማርክ ካርኒ ብዙሕ ተዛሪብና ያርና ኣብዚ ሳልሳይ ደረጃ ዝስራዕ ሓደ ኣገዳሲ ኣባል ኣሎ ንሱ ከዓ ጃግሚት ሲንግ ይበሃል ንሱ ከዓ ናይ ኤንዲፒ መራሒ ማለት እዩ ናይ ኤንዲፒ ፓርቲ መራሒ እዩ ጃግሚት ሲንግ ኣብ ዝሓለፈ ዓመታት ንመን ይድግፍ ነይሩ ተልኩምን ሊበራል ፓርቲ ወይ ድማ ንጃሰን ትሩዶ ሓጊዙ ማይኖሪቲ ጋቨርንመንት እዩ ነይርዎ ማይኖሪቲ ማለት ዝወሓደ ቁፅሪ ኣባል ፓርላመንት ኮይኑ ዝወሓደ ሲት ነይርዎም ንሊበራል ፓርቲ መታን ሞር سيدي أخرهم وين ما مور تسمع عنك كلهم جاغميت سينغ يدقفهم نيرو سالا ناتو حاجز كا كوليشن يروم حابيروم صمدو يروم حابيروم سرحو سوز نورو خا ليبرال بارتي مس ان دي بي بارت حابيروم سريحهم بوليستات يمصو نيروم بز منقد يم كا حدش غفرمنت سريحهم كوليشن غفرمنت يولو ماتي حابيروم ان دي بي مس ليبرال بارت سريحهم ازي جاغميت سينغ أب ساعات زجن إن ليبرال بارتي أيت أمونهم كبيل درس ما عدله. I say this with respect and a little bit sadly, but never trust a liberal. ليبرال بارتي كأمونه أيكول نيوم يزبل زلوا. بس حلو تزكير زلوا. That's why كأزي election إزي أزي أقداسن وسانن. سلازي إزي خصومات أنا حكم كأندي تسفا كنداوان كأندي متعي كنداوان تمت زخيل نزي كندا أتاتو زلا كنتات تغير زخيل حدش مرحي أممرات تساتف سزلا بتوم كنت مرصو تدخلوا تساتفوا بتحتنا أي حتت كأتي لازم تعالكم فيديو بزعبا إزي خون حصر زبالة بإنجليش كوينو حصر كليب أقداس زبال كونت بكم تعالكم بدحريو كالق مدب عدالكم اللهو بزعبا عب كالغاري زقات أزيو زحزن عقات أمي بزعبو كقرب لكم مجمرتا كان حصر زبالة كليب أسعب كقرب لكم حطون ريتان تلكم أو كومنت وتصفوات لهم حجي نابت مدب كحلفكم. Our chief political correspondent David Akin joins us now. He's following this. David, first of all, we appreciate this. And of course, a lot of the focus, much of the focus is on the horse race between the two top, Liberals and the Conservatives. The other big story is the NDP, the loss of support. Talk about where they're losing the most support and what this means for the Conservatives, I'm interested in. Yeah, so really there's two ballot questions in this particular election. Who do you think is best to deal with Trump? Or you might be saying, I'm worried about affordability. Now, on the who do you think is best to deal with Trump? New Democrats, and we'll get to the Bloc at Québécois in a minute, supporters of those parties have been sitting down going, do I want Jagmeet Singh sitting across from Trump or someone else? And the answer is someone else. And I want to start. What I've got behind me, Anthony, this is a prediction tool I can use. The score up here is the score that we'll start with on Monday. We've had some new ridings come into play, and so we've redistributed the vote from 2021 onto the new riding boundaries. We had a couple of by-elections where things changed hands. So bottom line is, we start the night with the Liberals have 154. That's a minority. Needed 173 to form a majority. I mentioned the NDP vote is going to the Liberals, but not always. Let me show what happens and watch the counter change. Nunavut is likely to go to the Liberals. Same thing with the Timmins riding. But northeastern BC likely going to be to the Conservatives. I want to zoom in a little bit now and talk more about the New Democrats in BC. That's where half their caucus is. 12 of 24 NDP MPs are from BC. And in fact, I want to illustrate this with one little data point. In the 2021 election, the NDP got 29% of the popular vote. That was 2021,
NDP and BC. Where are they at right now across all polling averages? Multiple pollsters, including Ipsos, have asked British Columbians how they're voting. They're down to 14%. You don't lose half your support and expect to see much orange on the board. And in fact, we do not expect to see much orange on the board. Some goes to the Conservatives, particularly stuff Vancouver Island, North Vancouver Island, boom, there we go. And now 156, 133. The Liberals, though, are likely to take that NDP seats in Vancouver. That includes Jagmeet Singh's seat. That includes Don Davies, Peter Julian. 1, 2, 3, 4, 5. That's it. The NDP are not winning anything in BC. Let's take a look elsewhere. In Edmonton, for example, we've got two seats that the NDP hold. Right now, one of them, Edmonton Strathcona, is trending Conservative, and so is the other one, Edmonton Greba. So there's a couple of losses, and we can see the score sort of tightening there. We come down now to southwestern Ontario, where here, Windsor West, that's right on the front lines of the Trump tariff war. Brian Massey could lose. He's been there since 2002. London Fanshawe, another longtime New Democrat, could lose, and Matthew Green in center. That could be it. We're now at 164, 135, and that's the NDP down to 7. Some think they could be down to 2. This is the result, or the math that happens when the NDP vote collapses, some to the Conservative, most to the Liberal. But right now, we haven't even talked about Quebec. There's going to be change there, and the Liberals are less than 10 from a majority government. That is fascinating, isn't it? Because just as I mentioned in the intro, David, they were eyeing official opposition status. Now they may be looking at official party status, which is a big problem. They would lose. Official party status was 12. I don't know if they were ever going to be official opposition. The Bloc was probably still going to be bigger than they were, but nonetheless, they probably could have grown their caucus. And right now, they're a long way from being a recognized party. And again, they'd be without their leader. Jagmeet Singh does not look to hold his seat at Burnaby Central. Interesting. So you mentioned the Bloc Québécois. They've proved to be the wild card in many elections. How are they faring this time around? Again, the same question for a lot of Bloc Québécois supporters. Do I want Yves-François Blanchet or someone else dealing with Trump? Answer is, it was early in this campaign someone else. So the Bloc is showing a little bit of strength. The Conservatives, too, around here could show some strength. This is the Quebec City region. The Conservatives are favored 1, 2, and a little bit further down the St. Lawrence River into Trois-Rivières. Score 164-38. Conservatives still have a lot of room. They still got to make up. And then we're going to go further down to the Montreal area. Just like Toronto, Montreal is fortress Liberal, but it looks like that fortress could go. There's a couple of seats just on the outskirts of Montreal that are likely to turn to the red team. I'm trying to find also the point deal there. So now we're 169, 138. The Bloc has lost about 8. They could lose 10. So at this point, now we really start to get into where is the Conservative on Liberal battle. That gets us to the GTA and incredibly gets us to Alberta. Yeah, the rest of the country may not love it, but the GTA, incredibly important this election, as it is historically. David, we always appreciate this. Thank you so much. Good luck on Election Day. That is our chief political correspondent, David Akin. With less than a week until Election Day, all major parties have now unveiled their full platforms. The Conservatives were the last to reveal their full costing, as a record number of Canadians have already cast their ballots. Jacqueline Wilson reports. 7.3 million Canadians cast their ballots in advance voting. That's a record and a 25% increase compared to the last election. But with the Conservatives just releasing their platform on Tuesday, that means they all voted without seeing full platform promises and costs. So does it matter to Calgarians? No, it doesn't. Yeah, it doesn't. Yeah. And why? Because I already made up my mind, way before that. Yeah, it was really important for me to understand the different platforms from each of the parties to really make a vote intentionally and show up knowing I believed in them. One economist says that the reason these platforms are being released so late is neither party expects voters to really scrutinize them. The parties probably suspect that these documents don't matter all that much. That's why they came late. That's why they were released after the debate, where they couldn't be called out on some of what they include within them. Both parties want to build a stronger economy with less reliance on the United States, but how they plan to do that is very different.
Mark Carney argues in a time of crisis, it's the government's role to keep the economy rolling. His plans to spend $130 billion over the next 4 years, while at the same time lowering the operating deficit to $62.3 billion. We are in a crisis. And in a crisis, you always plan for the worst. You don't hope for the best. And so you don't make those types of assumptions. The Conservatives are promising $35 billion of new spending, along with $75 billion in tax cuts. Pierre Poilievre says that he'll slash the deficit by 70% to $14.2 billion in 4 years. Canadians have been pinching their pennies long enough. It's time for government to start pinching pennies as well. As for Alberta's energy sector, the Conservatives are promising to create a pre-approved energy corridor entirely within Canada to fast-track approvals for infrastructure projects. The Liberals would speed up major natural resource project approvals with an eye to make Canada an energy superpower while turning away from U.S. energy imports. And Jacqueline joins us from a polling station tonight. So, Jackie, what options are left for voting now? Yes, Tara. So a couple people behind me, you might see them. They're just still trickling out. But as of 6 o'clock, voting at electoral offices, submitting to vote by mail, advance voting, as we know, also all closed. So what your options now is to vote in person on Monday. Make sure you check the mail for your voter registration card. That'll have all the information you need on it. But if you don't have it, you still can register to vote on Monday. Make sure, though, that you are bringing a government-issued ID or your driver's license on Monday morning. That is very important that everyone does bring that. And if you have any questions left, you can head to elections.ca for more information. ብዛዕባ ኣብ ካልጋሪ ዘጋጠመ ኣዝዩ ዘሕዝን ኣጋጣሚ ብዛዕባ ከቕርበልኩም የመጀመርታ ግን ሕቶን ሪቶን ተለኩም ኣብ ኮሜንት ክጽፍዎ ትኽእሉ ኢኹም ሕጂ ናብቲ መደብ ክሕልፈኩም ሰላም ጤና ይስጥልኝ በያላችሁበት ሰላምታችን ይድረሳችሁ እኔ ተክለ ሚካኤል አበበና ሳይን አማኑኤል እዚህ ካልጋሪ ከሚገኘው ዳውንታውን ከሚገኘው የፍርድ ቤት ነው ይህን መልእክት የምናስተላልፈላችሁ ካለፈው ዲሰምበር 2022 ጀምሮ ከ2 ዓመት በላይ ሲጓተት የነበረው የሳሙኤል ወልዳይ ኃይሌ ገዳይ ጉዳይ ነው ዛሬ ተጠናቋል ዮሴፍ ሃጎስ ሳሙኤልን የገደለው የ2022 ዲሰምበር የክሪስማስ ዕለት ዛሬ 8 ዓመት ተበይኖበታል ሜቢ ይሄኛውን ሳይን በትግርኛ ካልሽው ከዛ በኋላ ወደ መናስተላልፈው መልእክት ሄዳለሁ ለማዓልቲ ኣነ ሳይና ማኑኤል ተኽለኻኒ ካብ ቶሮንቶ ኣብ ናይ ካልጋሪ ዳውንታውን ቤት ፍርዲና ንርከብ ዘለና ንክልተ ዓመትን ፈረቓን ከባቢ ዝጓተት ዝነበረ ናይ ፍርዲ ጉዳይ ነይሩ ንሳሙኤል ወልዳይ ሃይለ ኣብ ዲሰምበር 25 ክሪስማስ 2022 ዝቀተሎ ዮሴፍ ሓጎስ ለማዓልቲ ነይሩ ናይ ፍርዲ ቆፀሩስ ለማዓልቲ ተፈሪድዎ 8 ዓመት ተፈሪድሉ ኦብቪየስሊ ቤተሰብ ሁላችንም በአጠቃላይ በቀጣቱ ደስተኞች አይደለንም በቂ ነው ብለን አናምንም አንድ ሰው የሌላ ሰው ነፍስ ካጠፋ በኋላ በ8 ዓመት ብቻ መገላገሉ ኢንጀነራል ማለት ነው ትክክል ነው ተገቢ ነው ብዬ አላምነኝ በበኩሌ አብዛኛው የኮሚኒቲውም ከ50 በላይ ሀበሾች በአብዛኛው ኤርትራውያን ተገኝተው ነበር ደስተኞች አይደሉም እንዳኛውም ይሄንን ተረድተው I understand ባለው በህጉና በኬስ ሎ ስለታሰርኩኝ ነው እንጂ ረዳለሁ ፔናችሁን ሰቆቃችሁን ብለዋል ከም ናይ ለማዓልቲ ዝነበረ ፍርዲ ከም ልዕሊ 50 ገለን ዝኾኑ ሓበሻ ኤርትራውያን ኣብ ቤት ፍርዲ ተረኺቦም ነይሮም እቲ ዳኛ ባዕሉን ከም ዳኛ ከም ሰብ እዩ ከም ዳኛ ከዓ ዳኛ እዩ ስለዚ ዝድርሶ ነገር ነይርዎ ከም ሰብ ሓዚነ ምሳኹም ሓደ ሰብ ህይወት ናይ ሰብ ኣትዩ ዝወሃቦ ፍርዲ ኣይት ንሱን ኣይተ ከምዘይ ሕጉሶ ገሊጹ ነይሩ ቤተሰብ መሓዙት ቀረባ ኣብዚ ዝነበሩ ኩሎም ሕጉሳት ኣይነበሩ ግን እቲ ሕጊ ካናዳ ዝፈቅዶ ፍርዲ ክወሃብ ነይሩ ስለዚ ተዋህበት ፍርዲ እዚኣ ያ በጣም ያሳዝናል የ24 ዓመት ልጅ ነው ሳሚ ነፍሰ ገዳዩ በዛ ሰዓት በተገደለበት ሰዓት ነፍሰ ገዳዩ ደግሞ የ22 ዓመት ወጣት ነበረ ያልተፈቀደለትን መሳሪያ ይዞ
መጠጥ ቤት ሄዶ መሳሪያ አውጥቶ መጀመሪያ ወሽሩም ውስጥ ሲያስፈራራ ነበረ። ከዛ በኋላ ህዝብ ተሰበሰበ ቦታ ላይ ተኮሰ። ይሄን ወጣት ለቤተሰቦቹም ለእናቱ በህይወት አሉ፣ አያቱም በህይወት አሉ። መመኪያ የነበረ ወጣት ለብዙ ስደተኞች የነበረ ወጣት እንደዚሁ ህይወቱ ተቀጠፈ። እጅግ በጣም አሳዛኝ ነው በአንድ በኩል። በሌላ በኩል ደግሞ ነፍስ ያጠፋው ሰውም ኃላፊነት ወስዶ አምኖ መቀበሉን በራሱ በተወሰነ መልኩ ክሎዥር እንዲያገኝ ይሄ ጉዳይ እንዲቋጭ በተወሰነ መልኩ አድርጓል። لمعلت بزبيت فرد خم سمعناه سامي ود 24 ዓመት ይከተል ከሎ ቲ አዲቢ ህይወት አለዋ ዓባይውን ህይወት አለዋ ናይ ብዙሕ ስደተኛን ከምኡ አጋይሽን ተቀባላይን ብዙሕ ሰብ ዝሕግዝን ሓላል ሰብን ይሩ ሳሚ ዝቀተሎ የሴፉን ወድ 22 ዓመት ይነሩ ክቀትል ከሎ ንሱ ብዝወሰዶ ብዝገበሮ አቢዱ ዝነበረ መሳርያ ምትኳሱ ዝተፈጢሩሉ ስዳኛ በዝበሎ ንዑ ሓላፍነት ወሲዱ ወጊልት ሊገሩ ዋኔ ነፍስ ቀቲለይሉ ብምእማኑ ብሕጂ ክመጽእ ዝነበሮ ናይ ነዊሕ ናይ 3 ሰሙናት ዝኸውን ትራያል ፔሪድ ካብ ትኩሉ ጎተት ስለዘጥሓኖ ብክሬት ግቦ ይብላሎ ተክለ ብምእማኑ ንሱ ከም ዝቀተለ እንግዲህ ከዚህ የምንማረው ነገር ቢዝነሶች በተለይ አፍተር አወርስ የሚባል ቢዝነስ የሰዓት ከተዘጋ በኋላ ከ2 ሰዓት ከ3 ሰዓት በኋላ እንደየከተማው ሊለያይ ይችላል የሚደረጉ ቢዝነሶች በፍጹም መወገዝ አለባቸው። ህገወጥ ናቸው። የሰው ልጅ ህይወት እንደዋዛ እየተቀጠፈ እንደገና ሳምንት 2 ሳምንት ይዘጋሉ፣ ከዛ በኋላ ይከፈታሉ። አዲስ ማኔጅመንት ሊሆን ይችላል። ይሄ በጣም አንአክሰፕተብል የሆነ ነገር ነው። እኔ በበኩሌ እንኳን ሰው የተገደለበት ቦታ ፕሮፐርሊ ውሃ እንኳን በአግባቡ ያላቀረቡበት ወይ 2-3 ጊዜ ሄጄ በአግባቡ ሰርቭ ካላደረጉኝ እነዛ ሬስቶራንቶች ጋር በፍጹም አልሄድባቸው ቢዝነሶች አሉና ሰውን የሚያህል ነገር ተገሎ እንደገና እንደነዚህ አይነት ቢዝነሶች ጋር መሄድ መጠቀም መገልገል በጣም ይሄ አንአክሰፕተብል የሆነ ነገር ነውና አይ ቲንክ ይሄ ሰዎች ሊደባደቡ የተወሰነ ሊቆራረፉ ሊገፋፉ ትግል ፊዚካል እና ምን ይኖራል በውጪ sometimes እንደ አፍሪካ ግን መሳሪያን ይዞ መጥቶ ከዛ በኋላ አላቀውም እኮ ሳሚ 2022 ዲሴምበር ከተገደለ ከዛ በኋላ ሌላ 3 ሰው ተገሏል። አንደኛው በፑል ድንጋይ ጭንቅላቱን ተመቶ እንደዚሁ 6 in the morning ጠዋት ላይ 12 ሰዓት ተገሏል። አንደኛው በመኪና ሄዶበት ነው አክቹአሊ አንደኛው ነው የገደለው። ኦኬ ተመላልሶ 2-3 ጊዜ በመኪና ሄዶበት ነው የገደለው። ታርጋ ምናምን አንደኛው እንደሰማሁት ከሆነ ታርጋውን ሁሉ እንዳይታይ አንስቶ ምናምን ነገር ከዛ በኋላ በሌላ መልኩ በተመሳሳይ ሁኔታ የተገደለ ሰው አለና ይሄ በጣም አንአክሰፕተብል የሆነ ነገር ነው። እንደዚህ አይነት ነገር ተቀብለን መኖር ከኢትዮጵያ ከኤርትራ ከግድያ ከአፈና ከእስራት ከሰቆቃ ሸሽተን አምልጠን መተን እንደገና ልንበለጽግ ልናድግ የሚገባው ቦታ ላይ በወንጀል ውስጥ መገኘት እንደገና ወንጀልን እንደ ኖርማል ነገር ተቀብሎ መኖር በፍጹም ያን አክሰፕተብል የሆነ ነገር ነው። አሁን ሳይል የምትይው የመዝጊያ ንግግር ካለ በትግርኛ ላንቺ ተሻለው ድል ያልከውን ተረጉማለሁ በከፊሉ ከቻልኩኝ ለማዓልቲ ተቅለበለኽቲ ኣብ ካልጋሪ ንዘለው ሓበሻ ኤርትራን ዋላ ኢትዮጵያን ዝብሎ ደሎ ኣብ ቤት ምግቢ ከይደስ ማይ ብስነ ስርዓት ገይሮም ተደቅሪቦም ለይስ እዚ ቤት ምግቢ ዝስ ጽቡቅ ኣስተናግድን ኢለ ዘይከደሉ ቦታታት ኣሎ እዩ ሞ ሰባት ኣብ ዝቀተልሉ ዘለው ሬስቶራንት ድሕሪ ሕላፍ ሰዓት ዝቀተልሉ ዘለው ሬስቶራንት ክልተ መዓልቲ ፀኒሖም ከፊትዎም ከም ብሓድሽ ኮዝታት ይደጋገማሉ ኣብዚ ከተማ ካልጋሪ ሞ እቶም ተስተናገድቲ ተጠቀምቲ ኣብዚ ዓይነት ቦታታት ንዑ ክትሓስብሉ የተሓሳስባሉ ካልኣይ ብድሕሪ ሳሚ 3 ሰባት ዝተቀተሉ ኣለው እንኮላይ ነቲ ካብ ውግእን ካብ ወንጀልን ካብ መከራን ሃዲምና መፂናሲ ኣብዚ ንምዕብለሉ ዓድስ ስለምንታይ ናብ ከምዚ ዓይነት ቦታ ንርከብ ዘለና እዚ ክንሓስበሉ ሓደራ ብላሎ ነቲ ማሕበረሰብ በተረፈ በያላችሁበት በድጋሚ መልካም ምሽት ይሁንላችሁ። እስከሚቀጥለው አርብ ድረስ እዚህ ካልጋሪ ነኝ። አርብ ደግሞ ወደ ኤድመንተን ሄዳለሁኝ። በሚቀጥለው ሳምንት ፕሮባብሊ ወደ ቫንኩቨር ሳልጓዝ አልቀርም። በድጋሚ ለሳሚ ቤተሰቦች መጽናናትን መኛለሁኝ። መልካም ምሽት ይሁንላችሁ። መልካም ምሽት።